بهوتي فقري ሒዙና ይፈልጥን ሰባት ብዛዕባ ፍቅሪ ኣልዒሎም ተጸሊሉ ተጸሊላ ክብሉ ክሰምዕ ከለኹ ብጣዕሚ ዝገርመኒ ብዛዕባ ዝኾነት ጓል ፍሉይ ስምዒት ተሰሚዕኒ ኣይፈልጥን። ከም ሰብ ብዙሓት ኣዋልድ ብዝተፈላለየ ኣጋጣሚ ይፈልጥ ግን እንተርፎ ሰላምታ ተረኣይለል ዝኾነ ተወሳኺ ነገር የለን። ሓደ መዓልቲ ግን እመኑ ክሓዱም ሓንደበት ብቕድሚት ትመጽእ ዝነበረት ጓል ኣብ ማእኸል ጽርግያ ተዓኒዳ ኣይተርፍን። ሽዑ ኣምላኽ ያውፅኒ ተለኪመ ነይረ ጥሩምባታት መኺን ንእዛኒ ምስኣና ኣውፅኤ ናብ ንቡር ተመሊሰም። ኣቶም ሰባት ከመይ ኣቢለ መንገዲ ክገብር ኣንፈተይ ጣውትኽ ኢለ ደድሕሪ ኣቢለ ከርከባ እንዳበል ከለኹኖም ምስ ሓደ ወዲ ኣብ ኣፍ ደገ ሓደ ካፈም እግርቶ ተስዒም እቱ ምስ በለት ሰብዲ ወዲ ካብ መሬት ትስኢሉ ስኢሉ ይሓርቕ ሸዓር እያስ ከምዛ ነዊሕ ዝፈልጣሞ ንፍቅሪ ዝሓታ ዝነበርኩ ዘጻርፎ ዘይብለይ ውሽጠይ ቃል ክብል ተፈለጠኒ። መንፈሰይ ፈጺሙ ክረግዕ ይከኣለን። ኮፍ ምስ በሉ ኣብ ጎኖም ከይደ ኮፍ በልኩ። ኣሰሳይት መጽእ እንታይ ክሰምዓካ ምስ በለትኒ ቢራ በልክዎ ኣይተረድኣን። እንታይ ኢልካ ምስ በለትኒ ለካስ ዝኣተኽቦ ካፈ ናይ ልስሉስን ውዑይ መስተ ጥራሕ ቡን በልክዎ። ዓይኒ ፈጺሙ ካብኣ ክእላ ኣይከኣለን። ወዲ ዛረብ ንሳ ሰሓቕ ንስሓ ትኸውን ኣበይ ሰሓቕ ተዓዊቱሎም ኣብዚ ግዜ ኸ ክንዲ ዝስሓቕ ሰብ ኣሎ ድዩ እንዳበልኩ ብውሽጠይ ከይተረድኣኒ ክልተ ቡን ወዲኤ ናብ ሳልሳይ ከብል ከለኹ ግና ተታሒዞም ምስ ወፁ ክንደይ ካፍ ኢለ ኣይርድኣን እንዳድሕሪኦም ውፃእ ኢሉካዩ ቁር ምስ ሰጉሙ ቻው ተባሂሎም ተፈላለዩ። ኣነ ንሰን ራስ ብራስ ኮይና ግና ሕጂ ዶ ክሕዝ ኮይነ ሽዑስ ድፍረት ገዲፉኒ ኸደም ብኸመይ ከም ዘላለይ ሕርብት በለኒ ብፍርሓት ከንቀጥቀጥ ጀመርኩ። እንታይ ይኸውን ነይረ ዋላ ሓደ ይርድኣኒ ነበረን። ከምቲ ኣቐዲመ ዝነገርኩም ብዙሓት ኣዋልዲ ይፈልጥ የዕልል ድማይ ኣብዚያ በፂሐ ግን ፍሉይ ጋሻ ተሰምዓኒ። ነግፈረግ እንዳብል ከለኹ ታክሲ ሒዘ ኣይትኸይድን ሕጂ ንድኣ ጉድ መፅዩ ታክሲ በልኩ ከይተረድኣኒ ተሓኒእቶ ገዲ ዕድለይ ፀቢቑ ኮይኑ መፂ ሓደ ሰብ ከውርድ ኣብ ቅድሚ ደው ኣይብልን በጃኻ ዝሓወይ ተቐላጠፍ ሓንቲ ታክሲ ቅድሚ ሓሊፋለ ኣርክበለይ ድላይ ከከፍል ምስ በልኩም ፀገም የለን ኢሉ ቁሩብ ፍጥነት ወሲኹ ንቅድሚት ምስ ኣበለም ብፀጉራ ስለ ዘለለክዎም ድድሕሪ እዚኣ ክደው በል ምስ በልኩኻ ደው ትብል ምስ በልኩም ኣራይሉ ብግምት ኣብ ከባቢ 7 ደቂቕና ምስ ወረደት ሓሳበይ ከፍ ኢሉ ወረድኩም። ካብዚ ነው እንተሓሊፈያ ጉዳይ ብዘይ ፍረ ክትዛዘም ስለ ትኽእል ምባል መሽምካ ሓፍቲ ክብል ኣው ኢለ ተድሓኩም ግልጽ ምስ በለት ኣርኪበት ኢለ ናብ ጉዳይ ኣትየ ድሕሪ ስመይ መንጋር ማለት እዩ። ብሓቂ በለት ምስ ናይ ድምቅ ፍሽክትኦም ብሂወተይ ንመጀመርታ ግዜ ደድሕሪ ጓል ከም ዝኸድኩ ምስ ነገርክዋሞ ገዲ መስሓቂታ ኣብ ቀረባ ኮይና ሰሓቅ ንሰሓቅ ኮይኖም ብጥራይ ደርቤላ እንድዒ ፈተይ ከለኹ መስለኒ ምስ በልክዎም ዝላገ ዘለኹ ስለ ዝመስላ ምሽቱ ኣለ ንስኻ እንዳበለት ነቲ ዘረባ ናብ ዋዛ ገጹ ክትቅይሮ እንዳሓሰበት ከሎም ይላገጽ ከምዚ ኣለኹ ንብልበይ ምዃነይ ነጊረ ምስኣ ዝነበረ ወዲ እንተወይ ከም ዝኾነ ምስ ሓተትኩም መሳርሕታ ከም ዝኾነ ምስ ነገረትኒ ስለዚ ተዋሓጠለይ ሓቂ ደኣ ዛይነቱ ምስ ጠመትኩም ብጀካ ስራሕ ካልእ ዘራኽብ ከምዚ የብሎም ከም መሳርሕቲ ግን ከም ዘዕልሉ ዝስሕቁ ዝፃወቱ ምስ ነገረትኒ ኣፍቃሪ ሓዳር ምስ በልክዋ ካብ ኩሉ ነፃ ከም ዝኾነት ምስ ወሰኸትኒ ውሽጠይ ሓጎስ ንሓጎስ ግና ክገድፈካ ምስ በለትኒ ኣሻብ ሕብጭብጭ በለኒ። እንታይ ኮይነ ግን ኣይትሕተቱን እንድዒ ኣይሰሙን ሳለስቲ ፈተያይ ዝኸውን ብዝኾነ ቁፅሪ ቴሌፎና ወሲደ ከም ብሓድሽ ንድሕሪት ተመሊሰ ናብ ጉዳይ ኣበልኩም። በቃ ምሸት እላልኮንም ኣብዚ ዓለም ብጀክ ኣዋለደ ክሳብ ዘየላ ኩለንቲ ናይ በኣት ተሰሊቡ ኣቶም ሰባት ከመይለ ክድቅስ ክሰርሕ ክበለ ናይ ኩሉ ዓመታት እዩ ኣኽቢዱ ጽዒንኒ ብፍቶታ ይብለኩም ቃልቃል ኢለደ ገለም ጽቡቕ ነገሩ ኣየግድኣትንን
ኣብ ዝደለኻ ሰዓት ቴሌፎናት ትቕበል ጽቡቕ ጌራ ድማ ተኣለኒ እዚ ክብል ከለኹ ግና ክሳብ 2 ወርሒ ብኣካል ኣይተራኸብናን ጉዳይና ብቴሌፎን ጥራሕ ነይሩ ሽዑ 2 ወርሕና ሕልፍ ምስ በለ ፍሉይ መደብ ኣዳሌ ኣዲመ እያ መፀቱን ተፀባቢቓ መልክዕም ኢለያ ሽዑ ዓይንኸ ተኣመቲ ማለት ብጨርቂ ዓይና ከም ትእመት ገይረ ቁርብ ሶጊማ ክትከፍቶ ምስ ገበርኩም ብዝረኣያቶ ተገሪማ ፈዚዛ ተረፈት ምስቲ ሰብካ ፈተራዳይ ሸላሊመ ትምርቃኒ ድኺ ዝብል ጽሑፍ ኣጽሒፈ ፀኒሐም ክደፈርምሽ ንፍቅሪ ገና ክሓተትኩ ጥር ኢለ ንሓዳር ምናልባት ናይ ፍቅሪ ሕቶ ተጸቢቑ ክትከውን ትኽእል እዮም ንሓዳር ግና ተሓስበ ኢለ ክግምት የጸግም እዩ ብዝኾነ ደጋጊማ ጠመተትኒ ሕርመት ልቢውን ብኡ መጠን ዲምዲም ይብል ነበርም ሕሰብዎ ንመጀመርታ ግዜ ዝፍቅር ዘለኹ ንመጀመርታ ግዜ ኣብ ሂወተይ ዝፈቱ ዘለኹም ንመጀመርታ ግዜ ኣብ ሂወተይ ብዛዕባ ቁም ነገር ዝሓስብ ዘለኹም መልሳን ኣይወሳን እዩ ውሽጠይ ብተስፋን ፍርሓትን እንዳተናወፀኩሎም እወ ይምርኣው ከምስ ብለትኒ ኣበይ ተሓጓስ ሓቂፍ ሓፍ ኣቢለ ሰለል ኣበልክዋሙ ኣብ ግንባራ ደጋጊመ ሰኣምክዋም ብሓቂ ምስ በልኳ ብሓቂ ናይ ብልበይ ናተይ መምዘኒታት ነይሩኒ ፈቲሸኸ ሌላ ናይ ሓፂርኹን እምበር ልብኻ ጽቡቕ ገይረ ኣንቢበዮም ንሰባቱን ሓቲተልከ ብኸመይ ክረኽበከውን ድሌት ዘይነበረኒ ሓቂ ዘረባ ኣፍቂረካ ኣለኹ ክብል ኣይደፍርን ግን ድማ ትፍቀር ሰቢኹም ከምዘይት ጎዳኣኒ እምነት ኣለኒ ንፈጣር ሒዘ ድማ ዋላ እኳ ሕቶኻ ሓንደበተ ይኹን ተቐቢለካ ኣለኹም ቀሰን ክሕሰከ ቀሰን ሓጋዚትካ ደጋፊትካ ክኸውን እዮም ቀሰን ምሽ ኣወዳት ካብ ጓል ኣንስተይቲ ክብረት ጥርሒም ዝደልዩ ከኽብረከ ቀሰን ኣመንቲ በዓልቲ ቤትካ ኮይኑ ሓዳሬን ደቂን ሰጥ ኢለ ክመርሕ እመነኒ መንገድኻ ጣጢሑ መንገድና ክፀፍፍ ወትሩ ኣብ ጎንኻ ደው ክብል እዩ ስለቲ ከምዚ ጌርካ ኣፃቢካ ዝሓተትካኒ ድማ የመስግነካ ምስ በለትኒ ኣቤት ሓጎስ ኣቤት ደስታ ኣቤት ባሕታም ኣቤት እፎይታ ዝተሰምዓናይ ትሕተቱኒ በልክዋሽኡ ስለቲ ኣብ ልዕለይ እምነት ዘሕደርኪ የመስግነኪ ኣነውን እሙን ሓዳር ይኩን ወትሩ ኣብ ዝሕሉን ውዕዩን ኣብ ሓጎስን ሓዘንን ኣብ ጎንኺ ኣለኹም ከም ንግስቲ ገይረ ከም ብረኪ ምባል ብሓጎስ ጉዳይ ወዲ ካብቲ ካፈ ወፅ የብለኩም ኩሉ ነገር ናይ መጀመርታይ ከውን እዩ